ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለዉ ዜናታት ብዛዕባ ቅትለት ኤርትራዊ ኣብ እስራኤል ዝሓለፈ ውሳነ ላዕለዋይ ቤት ፍርዲ፣ ኢትዮጵያ ወደብ በርበራ ምስኣና፣ ብርሃነ ጁላ ናብ ቱርኪ ዝገበሮ ምብጻሕ፣ ኣብ ኬንያ ምዉታት ኣብ ምርጫ ተመዝጊቦም ምጽንሖም ምግላጹን ካልእን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ላዕለዋይ ቤት ፍርዲ እስራኤል ኣብ ጉዳይ ቅትለት ኣብ ዓመተ 2015 ፍልስጤማዊ ግብረ ሽበራዊ መሲልዎም ዝተቐትለ ኤርትራዊ ሃብቶም ዘሪሁን ብዝምልከት ነቲ ብታሕተዋይ ቤት ፍርዲ ዝሓለፈ ነቶም ኣብ ቅትለት እቲ ኤርትራዊ ዝተሳተፉ ክልተ እስራኤላውያን ናጻ ዝገበረ ፍርዲ ደጊፉ። ከም ዝፍለጥ ኣብ ቤርሼቫ ዝርከብ ታሕተዋይ ቤት ፍርዲ ነቶም ኣብቲ ቅትለት ዝተሳተፉ ክልተ ናጻ ምስ በሎም፣ ኣኽበርቲ ሕጊ ኣብቲ ኣብ 2020 ኣብ ልዕሊ እቲ ኣብቲ እዋን ወተሃደር ሓይልታት ምክልኻል እስራኤል ዝነበረ ያኮብ ሺንቫን ሓላፊ ኣገልግሎት ቤት ማእሰርቲ እስራኤል ዝነበረ ሮናን ሆኔን ዝቐረበ ውሳነ ርትዓውነት ጥርጠራ ኣለና ብምባል እዮም ይግባይ ኢሎም ዝነበሩ። ይኹን እምበር ደያኖ ናይዚ ላዕለዋይ ቤት ፍርዲ ነቲ ናይ ታሕተዋይ ቤት ፍርዲ ውሳነ ብምድጋፍ እቲ ዝተፈጸመ ቅትለት ሕነ ንምፍዳይ ዘይኮነ ግብረ ሽበራዊ መሲልዎም ኣብ ግዜ ናይ ግብረ ሽበራ መጥቃዕቲ ዝተፈጸመ እዩ ብምባል ነቲ ፍርዲ እዮም ደጊፎሞ ዘለዉ። ኣብ ዓመተ 2015 ወርሒ 10 ዕለት 18 ሽዑ ወዲ 29 ዓመት ዝነበረ ኤርትራዊ ሃብቶም ዘሪሁን ድሕርቲ ብሓደ ሙሃናድ ኣልኩኣቢ ዝበሃል ፍልስጤማዊ ዝተገብረ ግብረ ሽበራዊ መጥቃዕቲ ንሱ ኣብቲ ከባቢ ብምንባሩ እቲ ነቲ መጥቃዕቲ ዝገበረ ንሱ መሲልዎም ብክልተ ወተሃደራት እስራኤልን ሓደ ናይ ጸጥታ ሓላውን ብጥይት ክህረም እንከሎ ወዲቑ ኣብ ዝነበረሉ ግዜ ድማ ብዝሓረቖ ዕስለ ዜጋታት እዩ ተሃሪሙ። ኣብ ሕክምና ድሕሪ ቁሩብ ሰዓታት ክዓርፍ እንከሎ ከኣ ምኽንያት ሞቱ እቲ ሕክምና እቲ ዝተተኮሰሉ ጠያይት ከም ዝነበረ እዩ ገሊጹ። ኣብቲ ጉዳይ ብዙሓት ክሱሳት ዝነበሩ ኮይኖም እቶም ካልኦት ነቲ መቕጻዕቶም ትሑት ክኸውን ዝገብር ስምምዕ ክቕበሉ እንከለዉ እዞም ሕጂ ናጻ ተባሂሎም ዘለዉ ክልተ ግና ዝኾነ ገበን ኣይገበርናን ኢሎም እዮም ክካትዑ ጸኒሖም። ኣብ 2020 ከኣ ኣብ ቤርሼቫ ኣብ ዝርከብ ቤት ፍርዲ ኣብ ዝወዓለ መጋባእያ እቲ ግብረ ሽበራዊ መሲልና ኢና ሃሪምናዮ ዝበልዎ ዘረብኦም ተቐባልነት ረኺቡ ናጻ ተባሂሎም ዝነበሩ ኮይኖም ብዓቀብቲ ሕጊ ግና ይግባይ ተገይሩ ድሕሪ ምጽናሕ ሕጂ እውን ደጊሞም ብላዕለዋይ ቤት ፍርዲ ናጻ ተባሂሎም ኣለዉ። እቶም ካልኦት ከኣ ኣብ 2018 እቲ ሓደ ን4 ወርሒ ማእሰርትን 100 መዓልታት ህዝባዊ ስራሕን 550 ዶላር ንስድራ ቤት ዘርሁን ክኸፍል እዩ ተወሲኑ ነይሩ። እቲ ብስድራ ቤት ዘርሁን ዝቐረበ 780,000 ዶላር ዝሓትት ካሕሳ በቲ ሃገራዊ ናይ ኮርፖሬሽን ኣጀንሲ ናይ እስራኤል ዘሪሁን ናብቲ ሃገር ብዘይሕጋዊ መንገዲ ዝኣተወ ነይሩ እዩ ብምባል ከም ናይ ሽበራ ግዳይ ርእዩ ካሕሳ ክኸፍል ከም ዘይኮነ ብምሕባር እዩ ነቲ ሕቶኦም ነጺግዎ ዝነበረ። ኢትዮጵያ ኣብቲ ኣብ ወደብ በርበራ ናይ ሶማሊላንድ ዝነበራ ብርክታት ከም ዝሰኣነቶ ሕጂ ኸኣ ኣብቲ ወደብ ዝኾነ ዋንነት ከም ዘይብላ ተገሊጹ። ብመሰረት መንግስቲ ሶማሊላንድ ገሊጽዎ ዘሎ ኸኣ ኢትዮጵያ ኣብ ወደብ በርበራ ናይ 19 ሚእታዊት ብርኪ ዝጸንሓ ኮይኑ ሕጂ ግና ጠቕሊሉ ዝኾነ ብርኪ የብላን እዩ ተባሂሉ። እዚ ዝኾነሉ ዘሎ ምኽንያት ድማ ኣብ መንጎ ሶማሊላንድን ዲፒ ወርልድን ዝበሃል ናይ ወደባት ትካል ዱባይ ከምኡ ድማ ኢትዮጵያን ተገቢሩ ዝነበረ ስምምዕ ኢትዮጵያ ነቲ ዝነበረ ቅድመ ኩነት ኣየማልእትን ተባሂሉ ስለ ዘሎ እዩ። ከም ዝዝከር ብመሰረት እቲ ኣብ ዓመተ 2017 ተፈሪሙ ዝነበረ ውዕል ኢትዮጵያ ኣብ ወደብ በርበራ 19 ሚእታዊት ብርኪ ክህልዋ፣ ሶማሊላንድ ነቲ 30 ክትውንኖ፣ ዲፒ ወርልድ ከኣ 51 ሚእታዊት ክውንን እዩ ስምምዕ ተገይሩ ዝነበረ። ሚኒስተር ፋይናንስ ሶማሊላንድ ዝኾነ ሰዓድ ዓሊ ኢትዮጵያ ኣብ ወደብ በርበራ ብርካ ክትዕቅብ ዘኽእል ቅድመ ኩነት ኣየማልእትን ዋንነት የብላን ክብል እንከሎ፣ ወደብ ንኽትጥቀም ግና ዋንነት ኣገዳስነት የብሉን ክብል ተዛሪቡ። በዚ መሰረት ከኣ ዋንነት እቲ ወደብ ሕጂ ኣብ መንጎቶም ዝተረፉ ክልተ 65 ሚእታዊትን 35 ሚእታዊትን እዩ ተመቒሉ ዘሎ። ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ዝመርሖ ጉጅለ ልኡኽ ኢትዮጵያ ኣብ ቱርኪ ምብጻሕ ብምግባር ምስ ወተሃደራውያን ሓለፍቲ እታ ሃገር ከም ዘተየ ማዕከናት ዜና ኢትዮጵያ ሓቢረን። እቲ መንግስታዊ መራኸቢ ብዙሓን ከም ዝበሎ ፊልድ ማርሻል ብርሃኑ ጁላ ምስቲ መሪሕዎ ዝኸደ ጉጅለ ልኡኽ መንግስቲ እታ ሃገር ኣብ ቱርኪ ኣብ ዝተዳለወ ወተሃደራዊ ምርኢት 2022 ተሳትፎ ከም ዝገበረ ሓቢሩ። ከም ዝፍለጥ ቱርኪ ኣብቲ ኣስታት 19 ኣዋርሕ ኣቑጺሩ ዘሎ ደማዊ ኲናት ትግራይ ሽማ ብብዝሒ ክለዓል ጸኒሑ እዩ። ቱርኪ ንመንግስቲ ኢትዮጵያ ሰብ ኣልቦ ነፈርቲ ወይ ድሮን ካብ ዘእተዋ ሓሙሽተ ቀንዲ ሃገራት ሓንቲ ከም ዝኾነት ጸብጻባት የመልክቱ። ቀዳማይ ሚኒስትር ኣብይ ኣሕመድ ኣብ ወርሒ ነሓሰ 2021 ናብ ቱርኪ ዘምርሐ ኮይኑ ብቕሉዕ ዘይተነግሩ ወተሃደራውን ጸጥታውን ስምምዓት ገይሩ ከም ዝተመልሰ ይዝከር። ፊልድ ማርሻል ብርሃኑ ጁላ ምስ ቱርካዊ መዘንኡ ጀነራል ኣሳር ጉሌር ኣብ ክልተኣውን ሓበራውን ጉዳያት ከም ዘተዩ ዝሕብር እቲ ጸብጻብ፣ ዝርዝር ዛዕባ እቲ ተልእኾ ኮነ ትሕዝቶ እቲ ዘተ ግን ኣይተሓበረን። እንተኾነ ኣብ ወተሃደራውን ጸጥታውን ምትሕግጋዛት ሓቢረን ንምስራሕ ኣብ ዘኽእል መንገዲ ምዝታዮም እቲ ጸብጻብ የመልክት። እቲ ጸብጻብ ንሚኒስትሪ ጉዳያት ወጻኢ ጠቒሱ ወሲኹ ከም ዝሓበሮ፣ ፊልድ ማርሻል ብርሃኑ ጁላ ምስ ሚኒስተር ምክልኻል ቱርኪ እውን ኣብ ተመሳሳሊ ዛዕባ ከም ዘተየ ተገሊጹ። ኣብ ክልል ዓፋር ኢትዮጵያ ብኲናትን ተፈጥሮኣዊ ሓደጋን ልዕሊ 1.3 ሚልዮን ሰባት ንሕጽረት መግቢ ከም ዝተቓልዑ ተገሊጹ። ሓላፊ ቤት ጽሕፈት ምክልኻል ሓደጋን ውሕስነት መግብን ክልል ዓፋር መሓመድ ሑሴን ከም ዝገለጾ፣ ኣብቲ ክልል ዘጋጠሙ ድርቂ፣ ሓደጋ ውሕጅን ኲናትን ልዕሊ 1.3 ሚልዮን ሰባት ንኸቢድ ሕጽረት መግቢ ኣቃሊዕዎም ኣሎ ኢሉ። ትካል ዶብ ኣልቦ ሓካይም ትማሊ ኣብ ዘውጽኦ መግለጺ፣ ኣብ ክልል ዓፋር እናገደደ ዝመጽእ ዘሎ ቅልውላው መግቢ ሻቕሎት ከም ዝፈጠረሉ ሓቢሩ እዩ። እቲ ትካል ብኣማኢት ኣሽሓት ዝቑጸሩ ሰባት መሰረታዊ ዝበሃሉ ማእከላት ሓለዋ ጥዕናን ጽሩይ ዝስተ ማይን ኣብ ዘይብሉ ኩነታት ይነብሩ ከም ዘለዉን ብዙሓት ህጻናት ብኸቢድ ሕጽረት መግቢ ይሞቱ ከም ዘለዉን እዩ ሓቢሩ። ዋላ እኳ መሓመድ ብሕጽረት መግቢ ዝሞቱ ህጻናት ብዛዕባ ምህላዎም ሓበሬታ የብለይን እንተበለ፣ ካብቶም ሓገዝ መግቢ ዘድልዮም 1.3 ሚልዮን ሰባት ካብ መንግስትን ፕሮግራም መግቢ ዓለምን ሓገዝ ዝረኽቡ ዘለዉ እቶም ልዕሊ 900,000 ሰባት ጥራይ እዮም ኢሉ። ብሰንኪ ሕጽረት ገንዘብ ን340,000 ሰባት ሓገዝ ምብጻሕ ኣይተኻእለን። ነቶም ሰብኣዊ ሓገዝ ዘይበጽሖም ወገናት ንምሕጋዝ ንዓለም ለኻውያን ትካላት ሓገዝ ክገብሩ ኣፍሊጥናዮም ኣለና እውን ክብል ተዛሪቡ። ትካል ዶብ ኣልቦ ሓካይም ትማሊ ኣብ ዘውጽኦ መግለጺ፣ ኣብ ክልል ዓፋር ካብ ዝርከቡ ማእከላት ኣገልግሎት ጥዕና እቶም 20 ሚእታዊ ጥራይ ኣገልግሎት ይህቡ ከም ዘለዉ ገሊጹ እዩ። እንተኾነ እቲ ኣብ ክልል ዓፋር ዘሎ ቅልውላው ካብዚ ንላዕሊ ክኸውን ከም ዝኽእል ብምሕባር፣ ትካላት ረድኤት ብቕልጡፍ ኢደን ከእትዋ ከም ዝግባእ ኣተሓሳሲቡ። ኬንያ ድሕሪ ክልተ ወርሒ ኣብ እተካይዶ ምርጫ ብህይወት ዘየለዉ ልዕሊ ርብዒ ሚልዮን ዝኾኑ ወይ 250,000 መረጽቲ ተመዝጊቦም ከም ዝተረኸቡ ኣጀንሲ ምርጫ ኬንያ ገሊጹ። ኮሚሽን ምርጫ ዝተባህለ ዘይሻራዊ ትካል ምርጫ ፈጻሚ ህዝበ ውሳነ ኬንያ ኣብ ዘውጽኦ መግለጺ፣ ኣብ ልዕሊ ምዝገባ መረጽቲ ብዘካየዶ መርመራ ብህይወት ዘየለዉ ሰባት ተመዝጊቦም ከም ዝረኸበ ኣፍሊጡ። ብተወሳኺ ኣብቲ ፕሬዝደንታዊ ምርጫ ድምጺ ንምሃብ ካብ መንጎ ዝተመዝገቡ እቶም ፍርቂ ሚልዮን ዝኾኑ ልዕሊ ሓደ ግዜ ዝተመዝገቡ ምዃኖም ሓቢሩ። እቲ ትካል 226,000 ሰባት ድማ ኣብ ናይ ባዕሎም ኣብ ዘይኮኑ ሰነዳት ድምጺ ንምሃብ ከም ዝተመዝገቡ ኣረጋጊጸ ኢሉ። ብጠቕላላ ልዕሊ 1 ሚልዮን መረጽቲ ብዘይሕጋዊ መስርሕ ድምጺ ንምሃብ ተመዝጊቦም ተረኺቦም ኢሉ። እቲ ትካል ዝርዝር መረጽቲ ትማሊ ወግዓዊ ክግበር ይግብኦ ነይሩ። እንተኾነ ካብ ሕጋዊ መስርሕ ወጻኢ ተመዝጊቦም ዝተረኽቡ ሰባት ብምህላዎም ናይ መወዳእታ ሕጋውያን መረጽቲ ኣረጋጊጹ ወግዒ ዝገብረሉ መዓልቲ ክናዋሕ ከም ዝገበሮ ኣቦ ወንበር እቲ ትካል ዋፋላ ቡችኬቲ ሓቢሩ። ኣብ ኬንያ ቅድሚ ሕጂ ኣብ ዝተኻየዱ ምርጫታት ዘጋጠሙ ምትላላት ድሕሪ ምርጫ ንዝፍጠሩ ናዕብታት ምኽንያት ክኾኑ ጸኒሖም እዮም። ኣብቲ ኣብዚ ዓመት ወርሒ ነሓሰ ዝካየድ ምርጫ ኣብ መንጎ መራሒ ተቃዋሚ ሰልፊ ራይላ ኦዲንጋን ምክትል ፕሬዚደንት ዊልያም ሩቶን ሓያል ውድድር ክህሉ ትጽቢት ይግበር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።